ነበር ቀዳማይ ሚኒስተር ተጋዳላይ መለስ ዜናዊ ካብዛ ዓለም ብሞት ካብ ዝፍለዩ ዕለት 14 ነሓሰ 9 ዓመት ኣቑጺሮም ኣለዉ። ተጋዳላይ መለስ ዜናዊ ኣብ ስልጣን ዘመኖም ኣብ ዝነበረ ግዜያት ኢትዮጵያ ካብቲ ተጓዕጺጻቶ ዝነበረት ድኽነትን ዓዘቕትን ብኢኮኖሚያውን ማሕበራውን ፖለቲካውን ተሳትፎ ንዓለም ቅንዕ ኢላ ክትርኢ ዓብዪ ዓሻራ ኣዕሪፎም እዮም። ነበር ቀዳማይ ሚኒስተር ኢትዮጵያ ተጋዳላይ መለስ ዜናዊ ብፍላይ ድማ ሉዓላውነት ሃገር ኢትዮጵያ ብምኽባር ኣሽንኳይዶ ሃገራት ኣፍሪካ፣ ሓያላት ሃገራት ዓለም እውን መዋእለ ንዋየን ኣብ ኢትዮጵያ ንኸፍስሳ ዓብዪ እጃም ከም ዘበርከቱ ነበርቲ ከተማ መቐለ ገሊጾም። መለስ ብህይወት እናሃለ ነበሮ ናይ ኣመራርሓ ክእለትን ፍልጠትን ሒዙ ካብ ዝወደቐት ኢትዮጵያ ናብ ዝበረኸት ኢትዮጵያ ዘብፅሐ እዩ። መለስ ብኢትዮጵያ ዝነበረቶ ኩለመዳይ ውድቀት ናብ ዝሓሸ ደረጃ፣ ናብ ዝሓሸ ብራኸ ዘብፅሐ ናይ ኢትዮጵያ ጥራይ ተይኮነስ ንኣፍሪካ እውን ብሉፅ መራሒ እዩ ነይሩ። ብዙሓት ካብኡ ዝውሰዱ ብዙሓት ነገራት ኣለዉ። ኣብ ልምዓት፣ ኣብ ዴሞክራሲ፣ ኣብ ሰናይ ምምሕዳር፣ ብፍላይ ኣጉሊሀ ልወስዶ ኣነ ኣብ ልምዓት ዝነበሮ ኣተሓሳስባ ምስ ጎረባብቲ ሃገራት ብሰላም ምንባር ናይ ወፃኢ ፖሊሲኡ ብጣዕሚ ዝድነቕ እዩ ነይሩ። ቅድሚ መለስ ምሟቱ ኢትዮጵያ ብኢኮኖሚ ደረጃ ዋላ ብዲፕሎማሲ ደረጃ ብጣዕሚ እናተለወጠ ነይሩ። ብጣዕሚ ኣብ ዳሕና ዝበሃላ ሃገራት እያ ተመዲባ ነይራ። እና መለስ ለኢትዮጵያ ብቻ ተለኾነ ብኣፍሪካ ደረጃ ለ ብዓለም ደረጃ ለ ተሰማዕነት ዝነበሮ መራሒ እዩ። ተቃላሲ እዩ ነይሩ። በቃ ንሰላም ተቃላሲ ነይሩ፣ ንፖለቲካ ተቃላሲ ነይሩ፣ ንኩሉ ነገር ተቃላሲ ነይሩ። ኩሎም ብሄር ብሄራት ብሰላም ኣብዚ ኣብ ደለኽዮ ዓዲ ዩኒቨርሲቲ ከይድኪ ክትመሃሪ፣ ካልኣቶም ብሄር መፂኦም ኣብዚ ይመሃሩ፣ ብሰላም ኢኺ ክትነብሪ ነይርኪ። ናይ ብሄር ግጭት ኣይረአይ ነይሩ። ኣኾነ ሃምዚ እርሰ በርስ ጦርነት ናይ ብሄር ግጭት እኳስ ኣይረአይ ነይሩ። እና መለስ ለሃለ ዝነበረ ኢትዮጵያ ካሊእቲ ኢትዮጵያ እያ ነይራ። እዛ ሀዚ ዝነበረት ሽዑ ዝነበረት እኳስ ኣይትመስሊ። ያው ኣብ ታሽዓይ ዓመት ኮይና መለስ ማለት ታሽዓይ ዓመት ጥራሕ ኣይኮነን፣ ነዊሕ እዋን ቀጻሊ እውን ብብዙሕ መንገዲ ነስታውሶ በዓል ራእይ መራሒና እዩ ነይሩ። ያው መለስ ናይቲ ናይ ትግራይ ኣብ ንመሰል ዓርሰ ውሳነ ዘካየደቶ ቃልሲ ውፅኢት፣ ጫፍ ውፅኢት ናይ መሪሕነት ኢለ ክገልጾ ይኽእል እየ ኣነ። ያው ዓለም እውን ከም ዝምስክሮ፣ ንሕና እውን ብግብሪ ኣብ ሃገርና ዝረኣናዮ ብዙሓት ስራሕትታት ሰሪሑ ዝሓለፈ፣ ምስቲ ንሰላምን ድሕነትን ሃገር ኣረጋጊፅካ ናብ ልምዓት ምቕያር፣ ኣብ ምብትታን ዝነበረት ሃገር ናብ ልምዓትን ናብ ሓድነትን ንክትመፅያ፣ ማለት ካብዘን ኣብ ዓለም ናይ ፈጣን ኢኮኖሚ ዘምዝግባ ዝነበራ ዓድታት ክትከውን ዝገበረ ወይ ደሞ ኣካል ናይቲ ዝገበረ ፓርቲ ኮይኑ፣ እሞ ከዓ ኣብቲ ጫፍ መሪሕነት ዝነበረ እዩ። ካብዚ ብዝዘለለ ከዓ እንደገና ኢትዮጵያ ከም ሃገር፣ ከም ኣፍሪቃ እውን ኣብ ዓለም ዘለዋ ተደማፅነት ክትረክብ ኣብ ዝተፈላለዩ መድረኻት ከም ናይ ኮፐንሃገን ንፈልጦ ኣጀንዳ ሴት ካብ ምግባር ጀሚሩ፣ ናይ ዓለም ድምፂ እውን፣ ናይ ኣፍሪቃ ድምፂ ኣብ ናይ ዓለም መድረክ ኮይኑ እውን ዝሰርሕ ዝነበረ እዩ። ስለዚ ዋላ በዞም ቃላት እዚኦም ክንገልፆ ኢልና እንተዘይበልና ግን ብዙሕ ስራሕትታት ዝሰርሐ እሞ ከዓ ንቀጻሊ እውን ርኡይ ዝኾነ ተግባራት ገዲፉ ዝሓለፈ መራሒ ኢለ እየ ዝገልጾ ማለት እዩ። ይኹን ደኣ እምበር ድሕሪ መስዋእቲ ነበር ቀዳማይ ሚኒስተር ኢትዮጵያ ተጋዳላይ መለስ ዜናዊ ኢትዮጵያ ናብ ዘይትወጾ ዓዘቕትን ውርደትን ከም ዝተሳጥሐት እቶም ነበርቲ ገሊጾም። ምስቲ ሕዚ ዘሎ ክነወዳድሮ ተኾይና ብጣዕሚ እዩ ከቢድ ንዓይ።